ሓንቲ ውላድ እያ ወሊደ። እዛ ሓንቲ ውላድ ምስ ተወልደት ኣብ ድሕሪ መስመር እያ ተወሊዳ። ኣዝያ ፍትውቲ ስለ ዝነበረት ከኣ ኣብ ሕክምና ዒራዒሮ እያ ተወሊዳ። ብምርጫ ናይ ኩሎም ናይ ሕክምና ኣባላት ሽም ንምረጽ ተባሂሉ ሰውራና ኣብቲ እዋን፣ ሰውራና ትብል ፊልም ኣብቲ እዋን እታ ኣዝያ ህብብቲ ስለ ዝነበረት፣ ሰውራና እያ ሽማ። ሰውራና ሓንቲ እያ፣ ሓንቲ እያ ጓለይ። ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ገዲም ተጋዳሊትን ንነዊሕ ዓመታት ኣባል ጀማሂርን ድሒሩ ድማ ኣብ ተዋጋኢ ሰራዊት ዘገልገለትን ልኡል ኣስራት ጓል ኣስራት ሓንቲ ካብቶም ክሳብ ሕጂ ብደረጃ ንኡስ ዞባ ንነዊሕ ዓመታት ዘገልገሉ ኣመሓዳሪት እያ። ኣብ ዝሓለፈ ዘቕረብናልኩም ክልተ ክፋላት ጓል ኣስራት ንኹነታት ኣሰላልፋኣ፣ ኣብ እዋን ገድሊ ኣብ ውሽጢ ሕምብርቲ ጸላእን ድሕሪ መስመርን ዘጓንፎም ዝነበረ ብድሆታት፣ መንእሰያት ናብ ሜዳ ንኽስለፉን ዕላማ ህዝባዊ ግንባር ኣብ ህዝቢ ንኽሰርጽን ብዛዕባ ምስ ብጾታ ዘሰላስልዎ ዝነበሩ ንጥፈታትን ተሪኻትልና ነይራ እያ። ሎሚ ድማ ብቐንዱ ኣብ ታሪኽ ህይወታን ዛንታኣ ኸኣ ጆባእ ክትብለና እያ። ኤፍረም ግደ ምክትታልኩም እዕድም። ክቡራትን ክቡራንን ተኸታተልትና፣ ነዛ ቻነልና ንምዕባይ ሳብስክራይብ፣ ሼርን ላይክን ብወገንኩም ምግባር ኣዝዩ ስለ ዝሕግዘና፣ ብፍላይ ከኣ ሳብስክራይብ ክትገብሩ ንላበወኩም። ሕጂ ናብ ትሕዝቶና ንሰግር ኣለና። ክንመጽእ ናብ ክልቲኤን ውድባት፣ ብፍላይ እዚ ከባቢ ካርነሽም ዝበሃል ክሳብ ባሕሪ ዘሎ ከባቢ ብዙሕ ግዜ ዝሰሓሕባሉ ዝነበራ እዋን እዩ። በዓል ሳልሕ ጠጠው ብታሪኾም ዝያዳ ንስኺ ትፈልጥዮ፣ ዝተሰውኡ ድዮም ካብቲ መሪሕነት ዝነበሩ? ቀዳሞት። ኣብ ሕድሕድ ኲናት እዩ ተሰዊኡ። እወ። ሕጂ ከመይ ጸሊኪ ንዓኺ ምስሕሓብ ናይ ህዝባዊ ሓይልታት፣ ድሓር ህዝባዊ ግንባር ምስ ተጋድሎ ሓርነት ኤርትራ? ሕጂ እዚ ናይ በዓል ሳልሕ ጠጠው፣ ንሕና ኣብ ላዕላይ ካርነሽም ዝተፈጸመ ፍጻመ እንድዩ፣ ብምሉእ እዮም እቲ ታሪኽ ዝፈልጥዎ። ሕጂ ብምሉእ ዳርጋ ናይ ካርነሽምሲ ውድብ ናይ ህዝባዊ ሓይልታት ውድብ እዩ ኢኻ ክትብሎ ትኽእል። ተጋድሎ ሓርነት ዳርጋ ኣብ ካርነሽም ብዙሕ ጽልዋ ኣይነበራን። ጽልዋ ኣይነበራን። ከምኡ ስለ ዝኾነ እቲ ናይ ሓድሕድ መስዋእቲ ናይ በዓል ሳልሕ ጠጠው ከኣ ኣብ ውሽጢ እቲ ህዝብን ኣብ ቅድሚ ዓይኑን ስለ ዝነበረ ኣዝዩ ሕማቕ እዩ ዝስምዖ። ስለዚ ብመሰረቱ ኣብ ካርነሽም ሰረት ኣይነበራን ተጋድሎ ሓርነት ኤርትራ። ብምሉኡ ናይ ምቁጽጻር ናይ ህዝባዊ ሓይልታት ስለ ዝነበረ፣ ብምሉኡ እቲ ሰብ እውን ዳርጋ ኣብቲ ዘርከበሉ ኣብ ህዝባዊ ግንባር እዩ ዝስለፍ ነይሩ ማለት እዩ። ሕጂ እቲ ጽልዋ ግን ንዓና እውን ዋላ ኣብ ዓዲ እንከለና እቶም ካብ ጀብሃ ተፈልዮም ዝመጹ ፋሉል ዝበሃሉ ነይሮም። ሕጂ ፋሉል ካብ ጀብሃ ተፈልዮም ምስ መጽኡ ብእምባ ደርሆ ገይሮም እዮም ንባሕሪ ዝኸዱ። መዓስ እዩ? 77። 77 እዩ። እወ፣ 77። ሕጂ እዚኦም ብጣዕሚ ኣንጻር ተጋድሎ ሓርነት ኤርትራ ምዃኖም እቲ ህዝቢ ገለ ገለ እውን ደቁ ስለ ዝነበሮም ኣብቲ ምቕባሎም ይቕበሎም ነይሩ። እቲ ጽልዋ ግን ስለምንታይ ኩላትና ኣሕዋት ከለናሲ ስለምንታይ ምፍልላይ ዝብል ስምዒት ነይሩ እዩ። ሕጂ ንዓይ ኣነ ካብተን ደሓን ዝኾና ሓፋሽ ውድባት ስለ ዝነበርኩ፣ ኣብ መጀመርያ ናይ ውሽጢ ውድብቲ ስለ ዝነበሩ፣ ጀብሃ ንገዛእ ርእሳ ንዓይ ወዲ ሓትነይ ነይሩ፣ ናይ ተጋዳላይ ናይ ጀብሃ መራሕ ሓይሊ እዩ። ኣብ ዓዲ መጺኡ ንዓይ ክውድብ ክልተ ወርሒ ከፊሉ። ክልተ ወርሒ ከፊሉ። እቲ ፖለቲካ ክንሰማማዕ ኣይከኣልናን ማለት እዩ። ኣነ ዓሚቕ ፖለቲካዊ ኣፍልጦ ኣልዩኒ ዘይኮነ፣ ግን ህዝባዊ ሓይልታት ምስ በልኩ በቲ ኣጠማምታ፣ በቲ ኩሎም መዓቢተይን ደቂ ዓደይን እውን ኣብቲ ህዝባዊ ሓይልታት ተሰሊፎም ስለ ዘለዉ፣ እቲ እምነት ኣብ ህዝባዊ ሓይልታት እዩ። ሕጂ እንታይ ክብል ደልየ፣ ይጸልወካ እንድዩ እቲ ኲናት ሓድሕድ፣ እቲ ኲናት ሓድሕድ ይጸልወካ እዩ፣ ግን ኣብ መወዳእታ እቲ ትወስዶ ምርጫ ኸኣ ኣብቲ ንስኻ የዋጽኣኒ ድብል ስለ ዝነበረ፣ ዳርጋ ብምሉኡ እቲ ህዝቢሲ ጽልዋ ናይ ህዝባዊ ሓይልታት ስለ ዝነበሮ፣ ዳርጋ እቲ ናይ ጀብሃ ብዙሕ እንታይ ሽሙ ኣይነበረናን ማለት እዩ። ካበይ ተበጊሳ ደኣ ኣብኡ ኲናት ትገብር፣ ደሓር እውን እቲ ዕርቂ ኣብኡ ዝግበር ዝነበረ? መጹ ነይሮም፣ ዝበዝሐ ግዜኦም ካብ በዚ ድንበዛን። ድንበዛን። ብወገን ድንበዛን እዮም ነይሮም። ብወገን ድንበዛን ነይሮም። ምናልባት ኣብ ላዕላይ ካርነሽም ከኣ ንሕና ዘይንፈልጦ ኣብኡ ዝንቀሳቐሱ ነይሮም ክኾኑ፣ ግን እቲ ሓይሊ ናይ ጀብሃ ኣብ ካርነሽም ብዙሕ ሰረት ኣይነበሮን ማለት እዩ። ኣብ ዝቐጸለ ሰማንያታት ከመይ ነይሩ ጉዕዞ ቃልስኺ፣ ብፍላይ ካብቲ ጀማሂር? ሰማንያታት። ምኽንያቱ ሽዑኡ ተረጋጊኡ እዩ ድሕሪ ምዝላቕ ህዝባዊ ግንባር ወራራት እናፍሸለ ምርግጋእ መጺኡ፣ ሽዑ ምርብራብ መጺኡ ሳሕል፣ መድረኽ ጃላነት መጺኡ፣ ከምኡ ኸዓ መቐይሮ መጺኡ ቀስ እንዳበለ ማለት እዩ። እሞ እቲ ናይ ጀማሂር ኩነታት ከ ከመይ ነይሩ? በቲ ናይ ውሽጢ ሜዳ ምዕባለታት ናይ ሰውራ መጺኡ፣ እቲ ኩናት ደጀናት እውን ጎኒ ጎኑ እንዳማዕበለ መጺኡ እሞ፣ ኣብቲ ውሽጢ ዝነበርኩም ከ እንታይ ነይሩ እቲ ናይ ጀማሂር ለውጥታት? ኣሲ ኣብ ዕጥቂ ክመጽእ ክእል እዩ። ከምዚ ዝበልክዮ መጀመርያ ብወረቃቕቲ ነይሩ። ድሓር ግን መራኸቢታት መጽየን ሬድዮ ሃሎ። ከመይ እዩ ቀጺሉ? ዕማማትኩም ከ ገፊሑ ዶ? እወ። ንገርኒ። ኣብቲ መጀመርያ ናይ ምዝላቕ ኢና ተሸጊርና ከምዚ ክንገልጾ ዝጸናሕና እምበር፣ ድሕሪኡ ናህና ህላወታት እቲ ናይቲ ውድብ እውን ውሑድ ሓይሊ ኣብቲ ከባቢ ምህላው ነቲ ሞራል ናይቲ ህዝቢ ኣብ ደሓን ኩነታት መሊስዎ እዩ ማለት እዩ። ሕጂ 79 ከኣ እንታይ ጀሚራ ከኣ ወርሒ ክንደይ ኣይፈልጥን እምበር ኣብኡ ከለና ኣብቲ ጽንኩር ኩነታት ከለና ድምፂ ሓፋሽ ትጅምር። ድምፂ ሓፋሽ ሕጂ ምጅማራ ኣብ ስራሕ ናይቲ ናህና ዓቢ ተራ ዓቢ ግደ ነይሩ። ዋላ ህዝቢ እውን ተጸናጺኑ ዝሰምዓላ ዝነበረ ኣይጠፍኡን ይብለና ነበረ። ንሕና እውን በቲ ፈነወ ናይ ድምፂ ሓፋሽ ምስ ውድብና ንራኸበሉ ዝነበረ ግዜ እዩ ማለት እዩ። ሕጂ እቲ ህዝብና ንባሕሪ እውን ክሓርስ ስለ ዝመጽእ ኣብ ግዜ ማሕረስ ብምሉእ እዩ ዝወርድ ማለት እዩ። ኣብ ሰሜናዊ ባሕሪ እውን ቀዋሚ ነበርቲ ህዝቢ ሰሜናዊ ባሕሪ ነይሮም እዮም ማለት እዮም። ሕጂ እቲ ሞራል ተመሊሱ፣ እቲ ዝነበረ ጽምዋ ተመሊሱ፣ ኣብ ህዝቢ ኣቲና ንኽንውድብ ንኽንሰርዕ ልዑል ባይታ ተፈጢሩልና። ብፍላይ ህዝቢ ንማሕረስ ኢሉ ምስ ወረደ ኣኼባታት ነካይደሉ ዘሎ ሓበሬታ ንህቦ፣ ክገብሮ ዘለዎ ክገብር ከም ዘለዎ፣ ኣብኡ እውን ብመሳርዕ ወዲብና ካብቲ ናይ ቅድሚ ምዝላቕ ዝነበረ ኣወዳድባ ብዝሓየለ ህዝቢ ተርኡ ከበርክት ከም ዘለዎ ናብ ቃልሲ ዝያዳ ድሕሪ ምዝላቕ ኣብ ሰማንያታት ዝነበረ ዓብዪ ተራን ዓቢ ግደን ተፃዊትና ማለት እዩ። ሕጂ ኣብ ዝከረኒ ካብ ዓዲ ተፀዊዖም ኣብ ባሕሪ ግራት ጋርሳ ድብልዎ ነይሩ። ባሕሪ ንሕና ንቆፃፀሮ ዓቢ ግራት ነይሩ ናይ ዓዝዮ። ብመልክዕ ተራድኦ ክሓርስዎ ከም ዘለዎም ይግበር ስለ ዝነበረ ስጋብ 200 300 ሓረስቶት ኣብኡ መፂኦም ተሳቲፎም ንዓዲ ዝኸድሉ ነይሮም። ሕጂ ሰማንያታት እሞ ኣዝዩ እቲ ምውዳብ ናይ ጀማሂር ሓይሊ ረኺቡ ኣብ ውሽጢ ህዝቢ ኣትዩ ህዝቢ እውን ተረጋጊኡ ከም ዘለና ሰውራ ክጠፍእ ከም ዘይክእል ዘረጋገፀሉን ዝያዳ ከዓ ሓይልና ዘረጋገፅናሉን እዩ ነይሩ። ምኽንያቱ ምስቶም ኣብ ውሽጢ መስመር ዘለዉ ውድባትና እንዳተራኸብና ንሓፈሻዊ ሓይሊ ናይ ፀላኢ እንታይ ኣሎ ንብለሉ ዝነበርና። ደርጊ ህዝባዊ ዋይቶታት ቀበሌታት እየን ዝበሃላ። ቀበሌታት ኣብ ዝቕመሉ ዝነበረ ኣቲና ንውሽጢ ነፍርሰሉ ዝነበረ እዋን ማለት እዩ። ሕጂ ኣብ ሰማንያታት ሲ ኣዝዩ ሓያል ስራሕ እዩ ተሰሪሑ። ብዙሓት መንእሰያት እውን ብፍላይ ምስ ናይ ሻድሻይ ወራር ኣዋጅ ኣብ ዝነበረሉ ጀማሂር ኣብዚ መንእሰይ ኣብ ምእካብን ኣብ ቃልሲ ኣብ ምፅምባርን ኣዝዩ ሓያል ግደ እዩ ተፃዊቱ። ቀሊል ኣይነበረን። ካብ ውሽጢ መስመር እንዳመፁ ኣብቲ ዝግበር ሰሚናራትን ኣኼባታትን ልዕሊ 2000 3000 ህዝቢ ዝእክብ ነይሩ። ካብ ዓዲ እንዳመፀ ማለት እዩ። ምግናን ከይከውን ኣዝዩ ልዑል ተራ እዩ ነይሩ። እዚ ዝፈጠሮ ከዓ ኣብ ምሕያል ናይቲ ህዝባዊ ሰራዊትና ከዓ ልዑል ተራ ተፃዊቱ ብዙሕ መንእሰይ ከዓ ንሜዳ ዝኸደሉ ዝነበረ ግዜ እዩ ማለት እዩ። ስለዚ ድሕሪ ሰማንያታት ሲ ኣዝዩ እቲ ምምሕዳር ፅቡቕ ስራሕ ዝሰርሓሉ ዝነበረን ንፀላኢ እውን እንተኾነ ዳርጋ ኣብ ራዕዲ ዘእትወሉ ዝነበረን እዩ። ኩሉ ህዝብና ከዓ ተወዲቡ በብዝጥዕሞ ሽጠራታት ገይሩ ነቲ መስመር ናይ ፀላኢ ፈንጢሱ ምስ ውድቡን ምስቲ ዝውክሎ ጀማሂርን ተራኺቡ እዩ ዝኸይድ ነይሩ ማለት እዩ። ኣብ ውሽጢ ወይ ኣብ ትሕቲ ፀላኢ ዝነበሩ ሓፋሽ ውድባት ነይሮም እዮም። ሓፋሽ ውድባት ተርኢናዮ ኣብ ሰውራ ኤርትራ ዳርጋ ከም መትኒ እዩ። ንሓበሬታ ይኹን ንብዙሕ ነገራት ስራሓት ተራ ሓፋሽ ውድባት ውፍያት ልዑል እዩ ኣብ ታሪክ ከም እንፈልጦ። እሞ ንስኹም ርክባትኩም ምስ ሓፋሽ ውድባት ከመይ ነይሩ? እታ ጉጅለ ንኣብነት ናተይ ጉጅለ ኣለሃኒ። ናይታ መስርዕ ሲ ኣብ ሰለስተ ጉጅለ እያ ተላ። እዛ ሰለስተ ጉጅለ ፋሕ ኢላ ነናታ ትከታተሎ ዓድታት ኣለውዋ። ነናታ ትከታተሎ ዓዲ ኣብ ውሽጢ መስመር ዘለዉ ስለ ዘለዉ እንታይ ተጠቒማ እያ ሰብ ክትውድብ ዘለዋ ከዓ ናታ ታሽሙ እዩ ማለት እዩ። ስለዚ እቶም ውፉያት ሓፋሽ ውድባት ክልተ መልክዕ፣ ገለ ናይ ምስጢር ሓፋሽ ውድባት ኣለዉ፣ ገለ ከዓ ናይ ጉድ ኣለዉ። ሕጂ ዝያዳ ንሕና ኣብ ድሕሪ መስመር ኣብ ዝነበሩ ድሕሪ ምዝላቕ ናይ ምስጢር ሓፋሽ ውድባት ኣዝዮም ውፉያት ዝኾኑ ሰባት ኣብ ምውዳብ ኢና ንሰርሕ ነርና ማለት እዩ። እዚኦም ከዓ ኣቐዲሞም ኣብቲ ሓራ ግዜ ዝነበረሉ ፅቡቕ ተራ ዝነበሮም፣ ፅቡቕ ኣበርክቶ ዝነበሮም፣ ምስቲ ሰውራ ልዑል ምድንጋፅ ዝነበሮም፣ ምትሕብባር ዝነበሮም ድሮ ኣፅኒዕኻስ ወፂኻ ኣለኻ ማለት እዩ። ነዚኦም እንዳፀዋዕኻ ብሚስጢር እንዳተራኸብካ ኣብ ትሕቲ ታህሰስ እንዳተራኸብካ ዝያዳ እቲ መደባት ዝያዳ ሰባት ክውድብ ከም ዘለዎ፣ ወሃይታት ክቆማ ከም ዘለዎን ሓበሬታ ክወስዱ ከም ዘለዎ፣ ሓበሬታ ናይ ፀላኢ ኣብቲ ቦታ ከዓ እንታይ ይስራሕ ኣሎ ሙሉእ ፀብፃብ ዘቕርቡ ዝነበሩ እቶም ንሕና ንወድቦም ዝነበርና ብሚስጢር ሓፋሽ ውድባት ዝበሃሉ ንሳቶም እዮም። ስለዚ ኣነ ዝፈልጥ፣ ኣነ ዝወደብክዎ ሓፋሽ ናይ ሚስጢር ውድብ እታ ካልኣይቲ ጉጅለ ኣይትፈልጦን እያ ማለት እዩ። እታ ካልኣይቲ ጉጅለ ዝወደበቶ ብወኪ ዘሎ ጀማሂር ዝወደቦ ሓደ መስርዕ ኢና። እቲ ኣብ ወኪ ኣብቲ ኣከባቢ ናይ መዓልቲ ዝንቀሳቐስ ዘሎ ሰብ ጥራይ ዝፈልጦ። ሕጂ እቲ ምስጢር ኣዝዩ ሕልው ኮይኑ፣ ንሕና ከዓ ምስኦም ብቐጥታ ኢና እንራኸብ ነርና ማለት እዩ። ክራኸቡ ከለዉ ንሳቶም ካብ ውሽጢ መስመር ጸላኢ ተመሳሲሎም እንዳወፅኡ፣ ሽልብ ግልብ እንዳበሉ፣ ሰብ ከይሪኦም ከዓ ምስጢራዊ ኣገባብ እንዳሓለኻ ዘድልየካ ሓበሬታ ትቕበል ካብኦም፣ ዘድልየካ መደብ ከዓ ትህቦም። ብኸምዚ እቲ ርክባት ትካየድ ነይሩ ማለት እዩ። ኣብዚ ሕጂ ተራ ናይ ሓፋሽ ውድባት ልዑል ነይሩ፣ ብፍላይ ከዓ እቲ ሓበሬታ ኣብ ምልውዋጥ ማለት እዩ። ጸገማት እውን ክጓንፎም ይኽእል እዩ፣ ምኽንያቱ ዕጡቓት እውን ኣይኮኑን። ኣብዚ ሕጂ ትዝክርዮም ካብቶም ንጡፋት ዝበሃሉ እሞ ክሳብ መወዳእታ እውን ምሳኹም ዝቐጸሉ በዓል መን ትዝክሪ? ጎኒ ጎኒ ከዓ ብድሆታት ክህሉ እዩ እሞ እንታይ ብድሆታት ከየጓንፎም ነይሩ? እሰን ክትሕብርና። ሕጂ እቶም ውፉያት ዝበሃላ ዝነበራ ኣዴታት ኣብ ግዜ ይፍለጣሉ እየን ዝበሃላ። እዚኻ ከዓ ንሜዳ ከም ዝፅምበራ ኢኻ ትገብራ። ንሜዳ እየን ዝኸዳ። ምኽንያቱ ኣብኡ ኮይነን ዓጢቐን ዝቃለሳ ኣለዋ፣ ዓጢቐን ምሳና ዝተቓለሳ ኣለዋ። ዝያዳ ከዓ ምስቲ ዘይጥዑም ናይ ላዕልን ታሕትን መነባብሮ ናይ ባሕሪ ከዓ ክኽእሎ ይክእላን እየን ዝተባህለ ከዓ ተኺለን ንሳሕል ኸዳ ምርጭአን ዝገበራ ብዙሓት እየን ነይረን። ሕጂ ብድሆታት ኣለዎ። እኸዱ ኣለዉ ተባሂሎም ዝእሰሩ ሰባት ነይሮም እዮም። ምስ ህዝባዊ ግንባር ትተሓባበሩ ኣለኹም ተባሂሎም ዝእሰሩ ነበሩ ሰባት ነይሮም እዮም። እቶም ስጋዕ መወዳእታ ንብል፣ እዚ ኩሉ ምሳና ዝነበረ ውፉይ፣ ዝያዳ ከዓኒ ኣብ ካርኔሽን እቶም ኣዝዮም ውድባት ዝነበሩ እሞ ካብ ጸላኢ ወፂኦም ድመፁ ምሳና እንደገና ከም ህዝባዊ ሰራዊት ኮይኖም ከዓ ዓጢቑ ብጋህዲ ኣብ ምቅላስ ናይቲ ጸላኢ እዮም ዝሳተፉ ነይሮም ማለት እዩ። ሕጂ ስቲ ምዝካርሲ ዳርጋ እቲ ስም እንዲና እንታይ ሽሙ ጌርናዮ? ሃሲሱ። እ? ሃሲሱ ዶ? እዎ፣ ሃሲሱ። ካልእ እንታይ ሽሙ ገይርዎ? ካብኣተንሲ፣ ሕጂ ተሰሊፈን እንድየን። ረሲዐ እየ። ሕጂ ተሰሊፈን ዋላ ደቂ እንድየን። ተባዕትዮ። እ? ሰብኡት እውን ክኾኑ ይኽእሉ። እዎ፣ ሰብኡት እውን ክኾኑ ይኽእሉ። ገሊኦም ተኣሲሮም ብጸላእ ዝወፁ ኣለዉ። ገሊኦም ከኣ ስጋዕ መወዳእታ ነቲ ምስጢራዊ ስራሕ እንዳቐጸሉ ከኣ፣ ምሳና ዝተሓባበሩ። ንኣብነት ኣነ ካብቶም እንታይ ሽሙ ዝገብሮም በዓል ቀሺ ተኽላይ ዝበሃሉ ኣብ ዓዜን ብቐጥታ እንዳመጹ ዝራኸቡ ዝነበሩ እዮም። ነናህና ስለ ዝኾነ ማለት እዩ። ከም በዓል ጽጌ ህይወት ዝበሃላ ብለይቲ እንዳመጻ ምሳና ዝራኸባ ዝነበራ፣ ሓበሬታታት ዝህባ ዝነበራ። ሕጂ ካብተን ንሕና ንፈልጠን ማለት እዩ። በቲ ካልእ ጉጅለታት ከኣ ልክዕ ከምኡ ዓይነት ኣሰራርሓ እዩ ነይሩ ማለት እዩ። እቶም ዝበዝሑ ካብ ጸላኢ ወፂኦም ከዓ ከም በዓል ወዲ ቀሺ ንብሎም ተስፋ ህይወት ሕጂ ብህይወት የለውን ዝተሰውኡ። ከም ስማት ከዓ ሕጂ ኣጠፍኣና እንድዩ ገሊኡ። እዚኣቶም ሕጂ ካብቶም ብህይወት ዘየለዉ እዮም፣ ግን ካብ ጸላኢ ሃዲሞም ዝወፁ ሰባት እዮም ማለት እዩ። ቅድሚ ናብ ናጽነት ምስጋርና ገለ ክጥቀስ ኣለዎ ትብልዮ ኣብቲ እዋን ስራሕ ናይ ጀማሂር ናትኪ ቅድሚ ናጽነት ዝነበረ ዘይተንከፍናዮ ክህሉ ስለ ዝኽእል እንታይ ትብሊ? ኣነ፣ ኣብቲ ናይ ድሓን ዘይተተንከፈ ክንገልጾ ዘለና፣ ኣነ ንባዕለይ ኣብ 81 እንድየ ተመርዕየ ቆልዓ ወሊደ። ኣብ ድሕሪ መስመር ካብቲ ኣበርክቶ ናይቲ ህዝብና እዩ ማለት እየ ክገልጾ ኣብ ህይወተይ ድሓን ክመጽአ እየ። ድሕሪ ምዝላቕ ስለ ዝኾነ ናህና መርዓን ኣብ ገድሊ ኸኣ ካብ ጀማሂር ናይ መጀመርያ ግዜ ዝተመርዓኹም ስለ ዝነበርኩ ካብ ሙሉእ ድንበዛን ካብ ሙሉእ ካርነሽም ዝያዳ እቲ በዓል ቤተይ ድብሎ ኸኣ ጽቡቕ ጽልዋ ነይርዎ ኣብቲ ጀማሂር። ንሕና እውን ኣብቲ ከባቢ ብምዃንና ዝያዳ ፍሉጣት ስለ ዝነበርና ዳርጋ ብብዝሒ ሰብ መጺኡ በጺሕና። ካብ ውሽጢ መስመር፣ ካብ ውሽጢ መስመር ጾትና ኸኣ ሓያል ናይ ምውዳብ ኣገባብ ስለ ዝጥቀሙ፣ ናይ መርዓ ናይ ተጋደልቲ እሞ ናይ ጀማሂር ከኣ ንገብር ኣለና ስለ ዝተባህለ፣ ነፍሲ ወከፍ ውድብ ካብ ድምበዛን፣ ካብ ካርኔሽን፣ ካብ ድርፎ ወከልቲ ገይሮም ኣብቲ መርዓ ከም ዝሳተፉ ተገይሩ ማለት እዩ። ኣበይ ነይሩ መርዓኡ? ፊሼ። ኣብ ፊሼ ምራራ። ኣብ ፊሼ ነይሩ። ሓንቲ ቆልዓ ወሊደ ማለት እዩ። ሓደ ዓመት፣ 2 ዓመት ንዓኣ ክብጽሕ ኢለ ኣብ ሳሕል ከይደ። ጓል 2 ዓመት ከላ ገዲፈያ ከኣኒ ናብ ምድብ ስርሐይ ተመሊሰ ማለት እዩ። እታ ቆልዓ 2 ዓመት ምስ ኮነት ገዲፍክያ መጺኺ? እወ። ተመሊስኪ ናብቲ ቦታኺ? ኣብ እንዳ ህጻናት ገዲፈ ተመሊሰ ኣብ መስርዐይ ኣትየ። ኣብ ንጥፈታት ናይ ምውዳብ ስራሕ እየ ኣትየ ማለት እዩ። እዚ ክንምለስ ከለና ምስ ናይ ሻድሻይ ወራር ብጾትና ብዙሕ ብድሆታት ኣሕሊፎም ጸኒሖምና። ኣብ ክወርድ እዩ ስለ ዝተባህለ ንሰሜናዊ ባሕሪ ገዲፎም ዳርጋ ንዓንሰባ ዝወረድሉን ብዙሕ ከኣ ገልታዕታዕ ዝበሉሉን እዋን እዩ ነይሩ። ኣነ ግን መጺኤ እቲ ኩነታት ተቐይሩ ጸኒሕኒ። ኣብ መስርዐይ ተመሊሰ፣ ኣብታ ናይ መስርዕ ካርኒሽን ዳግማይ ተመሊሰ ንጥፈታት እየ ዘካይድ ነይረ ማለት እዩ። ስለዚ ኣብቲ ነካይዶ ዝነበርና ንጥፈታት ጽቡቕ፣ ምስ ህዝቢ ጽቡቕ ዝምድና ነይሩና። ምስቶም ምሳና ዝነበሩ ዕጡቓት እውን ከም ማይን ጸባን ተሓዋዊስና ኢና ንኸይድ ነይርና። መብዛሕትኦም እቶም ምሳና ዝነበሩ ዕጡቓት፣ ንሕና ህዝባዊ ሰራዊት ዝበሃል ሓይሊ ብዙሕ ኣይንፈልጥን ኢና፣ ህዝባዊ ማሊሻ እዮም። እዞም ህዝባዊ ማሊሻ እዚኣቶም መብዛሕትኦም ወታደራት ዝነበሩ፣ ኮማንዶስ ዝነበሩ፣ ፖሊስ ዝነበሩ ስለ ዝኾኑ ኣዝዮም ምሉእ ምትእምማን ዝነበሮም እዩ ማለት እዩ። ሕጂ እዚኦም ኣብቲ ተካይዶ ናይ ምውዳብ ዕማም ክልተ ሰለስተ እንዳተማላእኻ ዝያዳ ንሳቶም ሓለዋ እንዳኾኑኻ እስኻ ኸኣ ስራሕካ እንዳሰራሕካ እንዲኻ ትኸይድ። ኣነ ሕጂ ነቲ ኣበርክቶ ናታቶም ፈጺመ ክርስዖ ኣይክእልን እየ። ከም ሓደ ድልዱል ዕርዲ ኮይኖም ንሕና ከም ጀማሂር ኣብ ድልየትና በጺሕና ወዲብና ሰሪሕና ንኽንመጽእሲ ዝያዳ ዝሕግዙና ዝነበሩ እዮም። ሕጂ እቲ ስራሕ ከቢድ እዩ። ንኣብነት ባሕሪ እዩ። ሕሰቦ ባሕሪ ግራት ኣውሊዕ ትፈልጦ ዶ ትኸውን? ድግሰና ከዓ እንድሕር ትፈልጦ ኮይንካ ኣብ ውሽጢ 3 ሰዓት 2 ሰዓት ንሓደ ሰብ ክትረክብ ክትብል ነዊሕ ኢኻ ውረድ ደይብ ጌርካ ሰሪሕካ ትመጽእ። ኣብዚ ሕጂ ኣዝዩ ሓይሊ ስምዓና ነይሩ፣ ኮንፊደንስ ስምዓና ነይሩ። ህዝብና ረኺብና ክንምለስ ከለና ከዓ ዝያዳ ጽልዋ ጌርና ንምለስ ስለ ዝነበርና ኣነ ኣብቲ ናይ ጀማሂር ብፍላይ ከዓ ድሕሪ ምዝራቕ ዝነበረ ህይወት ኣዝዩ ጥቡቕ እንታሽምኡ ነይሩና ምስቲ ህዝቢ። ኣብ መወዳእታ እስካብ 88 እንዲና ሰሪሕና ኣብ ድሕሪ መስመር ከም ጀማሂር ናይ ከረን መጥቃዕቲ ናይ መወዳእታ ኣብ ዝተገበረሉ ግን እታ ዝፈሸለት ማለት ድዩ? እወ፣ እታ ዝፈሸለት። ንሕና ሕጂ ስለ ዝፈሸለት ከረን ክትተሓዝ እያ ተባሂሉ ኣዝዩ ምድላዋት እንዳተገብረ ጸኒሑ። ድሕሪኡ ግን እቲ ኩነታት ተቐይሩ ኣሎ ስለ ዝተባህለ ነቲ ዝጸንሓና ቦታን ኣከባብን ህዝብን ገዲፍና ኸኣ ንሳሕል ክንወርድ ተገዲድና። ንሳሕል ክንወርድ ተገዲድና። ድሕሪኡ ኣብ ሳሕል እቲ ቦታና ኩላህና ገዲፍናያ ስለ ዝኸድና በብቑሩብ ከኣ ክምለስ ስለ ዘለዎ በዓል ትሪንዳድ ዝሓዝኦም ሰባት ዳግማይ ንካርነሽም ክምለሳ ከም ዘለዎን ድሮ እውን ህዝባዊ ሰራዊትና ንላዕሊ ንግንባር ግራት ኣውሊዕ እዚ ንግንባር ጊንዳዕን ኩሉ ሰሜናዊ ባሕርን ኣድረሶ ስለ ዝነበረ ንሰን ውሕድ ዓቕሚ ሒዘን ተመሊሰን ንሕና ኸዓ ንሳሕል ከድና ማለት እዩ። ኣብ ሳሕል ኣብኡ ህዝቢ ስለ ዝነበረ፣ ህዝቢ ካርነሽም፣ እቶም ሓደ ሓደ ምሳና ዝጓዓዙ ናይ ሰሜናዊ ባሕሪ፣ ናይ ድንበዛን፣ ንጸላኢ ክነብሩ ዘይክእሉ ብምሉኣቶም ኣንስቲ ምልሻና፣ ዕጡቓትና፣ ሓፋሽ ውድባትናን ሒዝና ኸኣ ኣብ ወግሬት ዝተባህለ ኣብ ሳሕል ቦታ ኣብኡ ዳርጋ ሓደ ዓመት፣ ክልተ ዓመት ኮፍ ኢልና ማለት እዩ። 90 ምስ ኮነ ባጽዕ ተሓሪራ እምበኣር ንመላእ ሓርነት ናይ ኤርትራ ኩሉ ሰብ ክዓጥቕ ኣለዎ ስለ ዝተባህለ ጀማሂር ተሳሒብና ኣብ ሓይልታት ንኣቱ። ኣብ ሓይልታት? ኣብ ሓይልታት ንኣቱ። ሕጂ ኣብቲ እዋን ከዓ ደሓን ዓቕሚ ኣለና፣ ካብቶም ተደለይቲ ኮይንና ከዓ ኣብ ሰራዊት ተዓጢቕና ማለት እዩ። ኣጋጣሚ ኣብ ሰራዊት ምስ ኮና ዝኣተናሉ ግዜ እቲ ኩነታት ኣዝዩ ሕማቕ እዩ ነይሩ። ምኽንያቱ እዚ ናይ በዓል ኩበይ፣ ናይ በዓል ግንባር ግንዳዕ ብምሉኡ ዳርጋ ሓያል ረጽሚ ናይ ኲናት ዝካየደሉ ዝነበረ እዩ። ብዝኾነ ኣብ ሰራዊት ኣቲና፣ እታ 90 ትበሃል ብርጌድ ኣቑምና። በይንኹም ከኣ ኣብዚ ከም ብርጌድ ክትቆሙ ስለ ዘይትኽእሉ በብጠለን ተፈላሊኹም ኣብ ክፍለ ሰራዊታት ፋሕ ክትብሉ ኣለኩም ስለ ዝተባህለ፣ ኣነ ኣብ እንዳ 96 ክፍለ ሰራዊት በጻሕኒ ማለት እዩ፣ ምስታ ቦጦሎኒ። ኣብኡ ጸኒሕና፣ እቲ ሓያል ናይ ኲናት እንታይ ሽሙ፣ ኣብኡ ኢና ቁሩብ ተለማሚድናዮ። ካብኡ ኸኣ ናይ ዓሰብ ግንባር ክኽፈት ስለ ዝተደልየ ኸኣ፣ ካብ ነፍሲ ወከፍ ክፍለ ሰራዊታት ከኣ ሓንቲ ቦጦሎኒ፣ ሓንቲ ቦጦሎኒ ክወጽኣ ስለ ዝተባህለ፣ ምስታ ናይ ፓራ ኮማንዶ ቦጦሎኒ ካብ እንዳ 96 ወጺና ኸኣ ንደንከል ከይድኪ ማለት እዩ። ንደንከል ንኸይድ። ንደንከል ኣብ በዓል ገርግሱም ታዕሊም ነይሩ፣ ናይ ባሕሪ፣ ናይ ምሕንባስ፣ ናይ ብሬታት። ብዝኾነ፣ ምስቲ መጥቃዕቲ ናይ ደንከል ዝጀመረሉ እውን፣ ኣነ ከም ህዝባዊ ሰራዊት ኮይነ፣ ከም ሰራዊት ኮይነ፣ ምስ ሓይልታት፣ ካብቲ ናይ ጀማሂር ናይ ምውዳብ ታሽሙ ተሪፉ፣ ከም ሓይልታት፣ ከም ተዋጋኢት ኮይነ ከዓ ጉዕዞ ናይ ደንከል ዝቐጸልኩሉ እዩ ነይሩ ማለት እዩ። ስለዚ፣ ዳርጋ ሓደ ዓመትን ገለን ከዓ ኣብቲ ተዋጋኢ ሰራዊት ኣቲኺ ማለት እዩ፣ ኣጋር። ኣብቲ ዝሓየለ። ከም ምንታይ ኮንኪ ትሰርሒ ነይርኪ? ሽዑ ሓደ እንዲኻ ከም ፐርሰናል ናይ ቦጦሎኒ። እቲ ቅድም ኣብቲ ግንባር ኩባይ መራሒት መስርዕ ነይረ ማለት እዩ። ኣብቲ ናይ እንዳ 96 መራሒት መስርዕ ነይረ። መስርዕ ሒዘ ከዓ ድፋዕ ይሕሉ ነይረ ማለት እዩ። እዋ። ሽዑ ኣጋጣሚ ኣብቲ ዝነበርናሉ ኲናትን ካልእን ኣይነበረን፣ ግን ንሓፈሻዊ መጥቃዕቲ ምቅርራብ ክግበር ስለ ዝነበረ ከዓ ቦታታት ክንርኢ፣ ገለ ከነጽንዕ ኣብ ምድላው ኣብ ዝነበረሉ እዩ። ድሕሪኡ እዛ ናይ ፓራ ኮማንዶ ትመጽእ፣ ካብታ መራሒት መስርዕ ናብ ናይ ቦጦሎኒ ፐርሰናል መደብ ማለት እዩ። እቲ ቦጦሎኒ ሓደ እዩ። ኤምዳዱ፣ ፐርሰናሉ፣ ዋላ ገለ ኩልኻ ብሓንሳብ ኢኻ ትጓዓዝ ማለት እዩ። ብሓባር እንዳተጓዓዝና ኸዓ ኣብ መጥቃዕቲ ናይ ጢዖ ንመጀመርያ ግዜ ምስ ብጾትና ዝተሳተፍናሉ ነይሩ ማለት እዩ። ስለዚ እቲ ዝሓየለ ጉዕዞ ኸዓ ኣብቲ ናይ ደንከል ዝነበርናሉ የሕሊፈዮ ክብል እኽእል ማለት እዩ። ክቡራትን ክቡራንን ተኸታተልትና፣ ምስ ገዲም ተጋዳሊትን ኣመሓዳሪት ንኡስ ዞባ ቲራቮሎን ወይዘሮ ልኡል ኣስራት ጓል ኣስራት ዘካየድናዮ ትሕዝቶ ኣብዚ ዛዚምናዮ ኣለና። ስለ ምክትታልኩም ኣዚና ነመስግን። ደሓን ቀንዩ።